ንሱ ድማ እኹል ዝኾነ መደንዘዚ ክትብዩ ነርቂ ሕጂ ግን ኣብ ሓደጋ ኢና ዘለና ኣብ ቤት ማእሰርቲ ቅድሚ ምእታውና ንሕና ቀዲምና ክንረኽቦ ኣለና ብምባል እቲ ዝሰርሕዎ ገበን ከይቃላዕ ዓብይ ጭንቀት ብውሽጢ ይወሩ ቀፂሉ ድማ ርሑቕ ከይድ ይኽእልን እዩ ጽቡቕ ጌረ ይቀጥቂጠ ይብላ ኣብዚ ግዜ እዚ ኣለንድራ ናብ ገዛ ሒዛቱ ተኣቱ ክዳኑ ክትቅይረሉ ክትብል ኦሴ ዳንኤል ይበራበር እቶም ቀተልቲ መስልዎ በጃኺ ትጉድእኒ በጃኺ እናበለ ለመና ኣለንድራ ግን ብድንጋጸ ጠመተቱ ኢዳ ዘርጊሓ ኣይትፍራሕ ሕጂ ኣብ ውሕስ ቦታ ኢኻ ዘለኻ በለቱ ንሱ ግን ገና ስለ ዘይተረጋግአ ከይረኽቡኒ ሕብእኒ እናበለ ተማሕፀና መን እዮም ዝደልዩኻ ኣለዉ ኢላ ክትሓቶ ከላ ንሱ መልሲ ክህባ ዓቕሚ ይነበሩን በጃኺ ሓለውኒ ጥራይ በላ ኣለንድራ ነቲ ኩነታት ምስ ረአየት ልባ ብረር በለ ኣነ ክሕግዘካ እየ ኣይትጨነቕ ድማ ትብሉ ክንበር ዋላ እኳ ተጎዲኡ እተነበረ መልክዑ ግን ሰሓቢ ከም ዝነበረ ዝተዋዕለት ቅሩብ መልክዑ እዩ እንታይ እዩ ዘዛርበኒ ዘሎ ኣለንድራ ኢላ ንርእሳ ድማ ወቐሰት